እቲ ታሪክ ክጅምር ማይክ ላውሪ ምስ መሳርሕቱ ማርከስ መኪና ሒዞም ኣብ ከተማ ማያሚ ብነኽሪ ክዝውሩ ንዕዘብ። ድሕሪ ዝተወሰነ ጉዕዞ ድማ ኣብ ሓደ ሆስፒታል ይበጽሑ እሞ ጓል ማርከስ ብሰላም ተገላጊላ ማርከስ ኣብ ባሓጎ ንምዃን በቕዐ። ኣብ ካልእ ተዘብትና ኣብ ሓደ ቤት ማእሰርቲ ሓንቲ እሰርቲ ንፖሊስ ብናይ ጠንቋላይ ቋንቋ ድሕሪ ምዝንጋዓ ብኻራ ወጋኣታ። ካልኦት እሱራት እውን ምስኣ ኮይነን ነታ ሓላዊት ቀጥቀጥዓ። ብዙሓት ፖሊስ ንውሽጢ ድሕሪ ምእታዎም ነተን እሱራት በታቲኖም ነታ ግዳይ ዝኾነት መሳርሒ ኣውፂኦም ብኣምቡላንስ ንሕክምና ይልእኽዋ። እንተኾነ ግን እታ ንሕክምና ዝተለኣኸት ፖሊስ ዘይኮነት እታ ኣሰርቲ ከም ዝኾነት ምስ ፈለጡ ብስምባደ ነታ ኣምቡላንስ ጠጠው ከብልዋ ዋላ እንትፍተኑ ክኾነሎም ግን ኣይከኣለን። ኣብ ደገ ጽበት ዝነበረ ወዳ ነታ ኣሰርቲ ምስ ብጾቱ ብምዃን ነታ ኣምቡላንስ ጠጠው ኣቢሎም ነዲኡ ነፃ ድሕሪ ምውፃእ ነቶም ሰራሕተኛታት ብምቕታል ነታ ኣምቡላንስ ኣቃጸልዋ። ድሕሪዚ ናብ ከተማ ሜክሲኮ ብምኻድ ኣዲኡ ድሕሪ ነዊሕ ካብ ቤት ማእሰርቲ ተፈቲሓን ምስ ወዳ ተረኺባን ንወዳ ኣቡኡ ዝሃባ ፍላሽ ድሕሪ ምሃባ ኣቡኡ ብዙሕ ሰሊ ዝቐበረሉ ቦታ ናይ ጂፒኤስ ኮኦርዲኔት ቦታ ዝሕብርን ብዛዕባ ሞቱ ተሓተቲ ዝኾኑ ሰባትን ሓበሬታ ዝሓዘ ምዃኑ ኣብቲ ፍላሽ እንዳተዓዘቡ ኣዲኡ ንቡኻ ዝቐተሉን ንቤተሰብና ዝበፅበፁን ሰባት እዚኦም እዮም። ንስኻ ከዓ ሕነ ክትፈድለካ ድሕሪ ዝመሊስና ክብርና ክንሕሉ ኢና በለቶ። ኣብቲ ፍላሽ ድማ ማይክ ላውሪ ከም ዘሎ ንዕዘብ። ንዕኡ ድማ ኣብ መወዳእታ ኢኻ ትቆትሎ ብምባል ወሰኸትሉ። ንብሓጎነት ዝበቕዐ ማርከስ ድማ መሳርሕቱ ናይ እንቋ ሓጎስ ሰካ እንዳገበዝዎ ጽቡቕ ጥምኒቶም ገለጹሉ። ማርከስ ምስ ማይክ እንዳዕለለ ከሎ ድሕሪ ሕጂ ጥሮታ ክወፅእ ይሓስብ ከም ዘሎን ማይክ ሳብ ሕጂ ኣብ ሂወቱ ዘፍቅራ ጓል ከይሃለወቶን ቤተሰብ ከይመስረተን ተኣርጋ ኣለኻ ዶ ኢሉ እንዳተዛረበ ከሎ ቤታ ዝበሃል መሳርሕቶም ብምምፃእ ተሓዊሳቶም ሰላም ድሕሪ ምባላ ማይክ ብናይ ፍትወት ዓይኒ ጥምታ ነበረ። በዚ ድማ ቅድሚ ሕጂ ፍቑራት ከም ዝነበሩን ሕጂ ግን ከም ዝተባእሱን ንርዳእ። ማርከስ ድማ ንማይክ ኣይትፍሰስ ንዓኻ ትኾን ጓል እዚኣ እያ ስለዚ ምስኣ ወስን በሎ። ማይክ ድማ ቀደም ሓንቲ ጓል ኣፍቂሩ ከም ዝፈልጥ ተዛረበ። ድሕሪዚ በቃ ካብ ሕጂ እንዳሓር ጥሮታ ንወፀሉ ሰዓት እዩ ብምባል ንደገ ወፂኦም ጉያ ክወዳደሩ እንዳተፃወቱ ክጎዩ ከለዉ ካበይ መፅኡ ዘይተባሃለ ሓደ በዓል ሞቶ እንዳሓለፈ ንማይክ ብተኸታተል ተኩሱ ሃሪምዎ ሓለፈ። በዓል ማርከስ ድማ ሰንቢዶም ንማይክ ሓገዝ እንዳፀውዑን ተጓዮም ናብ ሕክምና ብፅሕዎ። ማርከስ ብሓዘን ተዋሒጡ እንዳነብዐ ንዓርኩ ንክሓውየሉ ንኣምላኽ ለመነ። ኣዲኡ ነቲ ንማይክ ዝሃረመ ናብ ወዳ ደው ኢላ ንምንታይ ከምኡ ጌርካ ንማይክ ምሻ መወዳእታ ቅተሎ ኢለካ ኢላ ብብስጭት ተዛረበቶ። ንሱ ድማ ማይክ ካብ ኩሎም ንላዕሊ ኣስቃ ስለ ዝኾነ ኣቐዲመ ኣብኡ ስጉምቲ ወሲደ ብምባል መለሰ። ካልኦት ኣብ ልዕሊ ቦ ኢድ ዘለዎም ሰባት እንዳረኣየ ክቆትሎም ጀመረ። በዜና ብዛዕባ ተቐትለት እንዳተቃልሐን እቶም ንናይ ማርከስ ጉዳይ ዝሓዙ ፖሊስ እውን ብተደጋጋሚ እትለታው ዝበዝሓሉ ትኩረቶም ተሳሒቡ ነቲ ቀታሊ ንምርካብ ላዕልን ታሕትን ይብሉ ነበሩ። ኣብ ካልእ ትዕዝብትና ድሕሪ 6 ወርሒ ማርከስ እንዳበኸየ ንዕዘብ። ማይክ ሞይቱ ብዝመስል መልክዑ ሰብ ተኣኪቡ ነበረ። በንጻሩ ግን ማይክ ብሂወት ከም ዘሎን ማርከስ ጓል የመርኦ ከም ዝነበረን ተዓሲብና ማይክ ድማ ብዊልቸር ይመጽእ። ማይክ ሓዳርኩም የጽንዓየ ብምባል መሪቑ ናብ ሓላፊኡ ይኸይድ። በዚ ድማ ፈተነ ቅትለት ዝገበረሉ ሰብ ንምርካብ ምስ ማርከስ ኣብ ስራሕ ንኽምደብ ይሓትት። ሓላፊኡ ግን ኣብ ናትካ ጉዳይ ባዕልኻ ክንምድብ ኣይከኣልኒ ብምባል ነቲ ጉዳይ ብናይ ሪታ ኣባልነት ዝምራሕ ብምምዳብ ንማርከስ ድማ ጥሮታ ከም ዝወፅእ ኣበሰሮ። ነዚ ዝሰምዐ ማይክ ድማ ንምንታይ ጥሮታ ትወፅእ ገና ዘይወዳእናየ ስራሕ ኣለና ስለዚ ንዓያው ከም ዝኣጉል ዘውደቐኒ ሰብ ተሓባቢርና ክንሕዞ ይግባአና ብምባል ተዛረበ። ማርከስ ግን እቲ ኣባኻ ዝተፈጠረ ነገር መነቓቕሒ ደወልዩ ስለዚ ካብ ስራሕ ጥሮታ ክትወፅእ ኣለካ በሎ። ማይክ ድማ ብፍጹም ከም ዝኸውን የብሉን ክሳብ መወዳእታ ባድ ቦይስ ክንመልሶ ኣለና በሎ። ማርከስ ግን በዚ ነገር ከም ዘይሰማዕ ነጊርዎ ተዓዘረ። ድሕሪ መዓልታት ድማ ንማይክ ብሂወት ከም ዘሎ ዝፈለጡ ኣደን ወድን ብሕርቃን ኣሳቕም ንክቐትልዎ እንዳሓሰቡ ወዲ ኣርማንዶ ድማ ነቲ ንማይክ ክቐትሎ ከሎ እንዳተኮሶ ዝቆድሖ ቪድዮ ኣብ ሚድያ ብምዝርጋሕ ነቲ ነገር መሊሱ ኣነጋጋሪ ክገብሮ ከኣለ። ማይክ ድማ ነቲ ቪድዮ ደጋጊሙ እንዳረኣየ እንዳተዓሰበን ንሪታ ኣብቲ ጉዳይ ከኣቱን ክሕግዞምን ይነግራ። ሪታ ግን እቲ ጉዳይ ባዕሎም ክውድእዎን ንሱ ድማ ጽቡቕ ገይሩ ክሓውን ነጊራቶ ኸደት። ማይክ ግን ብናይ ባዕሉ ውሳነ ንኣርማንዶን መሳርሕቱን ንምርካብ ወሰነ።
በንጻሩ ማርከስ ድማ ጥሮታ ወፂኡ ኣብ ገዝኡ ብምዃን ብሰላም ይነብር ነበረ። ማይክ ግን ነቲ ዝተሃረመሉ ጥይት ብምምርማር ፒን ኤይት ዝተባሃለ ሽጉጥ ብምዃኑ እቲ መሳርሒ ብሕቡእ ነቲ ሽጉጥ ዘዘዋውር ሰባት ንምርካብ ናብ ሓደ ሚኒ ዝተባሃለ ስጋ ሸይጥ ሰብ ብምኻድ ኣሲሩ ኣልፍዖ። ድሕሪ ዝተወሰነ ድማ ቡከር ግራስ ዝበሃል ሽም ብምሓዝ ናብ ሓላፊኡ ኸይዱ እቲ ነገር ጫፍ ስለ ዝሓዘ ናብቲ መርመራ ክጽበር ፍቓድ ክወሃቦ ይሓትት። ሓላፊኡ ድማ ኣማራፂ ብምስኣኑ ከም ኣመኻሪ ብምባል ናብ ናይ ሪታ ኣባላት ክጽበር ፍቓድ ሃቦ። ሪታ ድማ ዋላ ደስ እንተዘይበላ ግን እንተዘይእትዮሞ ባዕሉ ክኸይድ ስለ ዝኽእል ከም ኣመኻሪ ክትቅበሎ ከኣለት። እቲ ናይ መጀመርያ መልእኽቲ ድማ ቡከር ግራስ ተባሃለ ሰብ ኣብ ዘለዎ ቦታ ጻሪም ብምቕጻል ድማ ነቲ ዘዘዋውሮ ነገር ብድሮን እንዳተኸታተሉ ከለዉ እቶም ሽጉጥ ዝገዝኡ ሰባት ነቲ ሽጉጥ ወሲዶም ገንዘብ ከይከፈሉ ንቡከር ቀቲሎሞ ንምኻድ ሓሳብ ከም ዘለዎም ተረድኡ። ማይክ ግን ንቡከር ብህይወት ኢና እንደልዮ ብምባል ተጣዒሱ ናብኦም ኣምርሐ። ሪታ ድማ ብሕርቃን ዴኒስ ተባሃለት ካብ ኣባላቶም ምስኡ ኢኻ ማይክ ከም ዝሓሰቦ ተኽሱ ተኸፊቱ ብቕልጡፍ ንቡከር ሒዞም ንምህዳም ዋላ እንትፈተኑ ቡከር ግን ሃዲሙ ንምኻድ ኣብ ዝሓሰበሉ እዋን ፈንጂ ተፈንጂሩ ቡከር ድማ ኣብ ሕቑኡ ሓፂን ኣትይዎ ህይወቱ ክስእን ከኣለ። ማይክ ድማ ብዛዕባ እቲ ጉዳይ ከይፈለጠ ማይ ብምዕማኹ ተበሳጩ ነበረ። ኣብ ካልእ ትዕዝብትና ንጓልጓሉ ጡረታ ወፂኡ ዘዕብስ ዝነበረን ጽቡቕ ህይወት ዘሕልፍ ዝነበረ ማርከስ ቅድሚ ሕጂ ሒዞም ዘሳቀይዎን ምስጢር ንኽነግሮም ዘላፋልፎን ዝነበሩ ካርቨር ዝተባሃለ ሰብ ደው ኢሉሉ እቲ ንማይክ ዝተኮሰሉ ሰብ ንዕኡ እውን ክቆትሎ ይደሊ ከም ዘሎ ብምንካር ጽሑለይ ኣድሑንን ኢሉ ይነግሮ። ማርከስ ድማ እቲ ነገር ኣጻሪ ሓቂ ከም ዝኾነ ምስ ፈለጠ ንማይክ ደው ኢሉ እቲ ነገር ይነግሮ። ማርከስን ማይክን ድሕሪ ነዊሕ ግዜ ተራኺቦም ነቲ ካርቨር ዝተባሃለ ሰብ ንምርካብ ናብቲ ዘለዎ ቦታ ምርሑ። ኣብቲ ቦታ ምስ በጽሑ ግን ካርቨር ዝተባሃለ ሰብ ካብ ፖላሶ ጸዲፉ ናብ መኪና ናይ ማርከስ ወደቐ። ማርከስ ድማ ዋይ መኪናይ ሰበይተይ ቅጥቅጥለኒያ እንዳበለ ከሎ ማይክ ድማ ናብቲ ላዕሊ ፖላሶ ደይቡ ምስ ኣርማንዶ ተራኺቡ ንምሓስ ዋላ እንተፈተነ ግን ኣብይዎ ዓይንን ዓይኒ ተረኣዮም ገዲፍዎ ሃደመ። ኣርማንዶ ማይክ ንዝገበሮ ነገር ነዲኡ ምስ ነገራ ኣድዩ ድማ ንማይክ ሒዙ ኣሳቒዩ ክቆትሎ ከም ዘለዎ ነገረቶ። ኣብ ዝቐጽል መዓልቲ ማይክ ምስ ሓላፊኡ ኮይኑ እንዳዓለለ ከሎ ሓላፊኡ ብስናይፐር ተሃሪሙ ክወድቕ ከኣለ። እቲ ተኳሲ ኣርማንዶ መሊሱ ናብ ማይክ ክትኩስ ኣብ ዝሓሰበሉ እዋን ማይክ ድማ ብሰብ ተሓቢኡ ስለ ዝነበረ ኣርማንዶ ንጹህ ሰብኣይ ቀትልኒ ብምባል ንግዚኡ ካብ ምትኳስ ተዓጊቱ ነቲ ቦታ ገዲፉ ይኸይድ። ማይክ ኣብ መሬት ዝነበረ ብጻይን ሓላፊኡ ንምሕጋዝ ዋላ እንተፈተነ ክኾነሉ ስለ ዘይከኣለ እቲ ነዊሕ እዋን ብትሕትና ክመርሖም ጸንሐ ሓላፊኦም ዓረፈ። ኩሎም ኣባላት ድማ ብሓዘን ተዋሒጦም ሓላፊኦም ቀበርዎ። ማይክ እቲ ጉዳይ ብሰንኩ ከም ዝተፈጠረ ብምሕሳብ ነብሱ እንዳወቀሰ ከሎ ማይክ ግን ከምኡ ይኮነን ብምባል ክሳብ መወዳእታ ነቲ ቀታሊ ክደልይዎን ክረኽብዎን ከም ዘለዎምን እቲ ድፊኦሞ ዝነበሩ ባድ ቦይስ ንምምላስ ተሰማምዑ። ኣብ መጀመርያ ነቲ ዝሞተ ቡከር ዝተባሃለ ሰብ ተጠቂሞም ናብ ኣካውንታንት ዝተባሃለ ኣብሪሖም ነቲ ሰብ ሓበሬታ ክህቦም ይፈራርሕዎ። ቀፂሎም እቶም ብሪታ ዝምርሑ ኣባላት መፂኦም እንዳኣሰርዎ ከለዉ ማርከስ ንማይክ ንሱ ከም ዘይፀውዖምን ካብ ድር ሕጂ ድማ ብሓንሳብ ከም ዝሰርሑ ነገሮ። ናብ መመርመሪ ቦታ ኣምሪሖም ድማ ካብቲ ሰብ ሓበሬታ ክእክቡ ጀመሩ። በቲ ዝረኸቦ ሓበሬታ ድማ እቲ ቡከር ዝተባሃለ ሰብ ምስ ዩቶሎ ዝተባሃለ ሰውኳ ዘለዎ ሰብ ዝተሰኣሎ ስእሊ ሪኦም እቲ ዚዮሎ ዝተባሃለ ድማ ሓደ ካብ ምስ ኣርማንዶ ዝሰርሑ ሰባት ከም ዝኾነ ክርድኡ ከኣሉ። ብዛዕባ ዚዮሎ ኣብ ዘጻረዩሉ እዋን ድማ ጽባሕ ዓመቱ ከም ዝኾነን ኣበይ ከኽብሮ ከም ዝኽእልን ክምርምሩ ጀመሩ። በቲ መርመሮኦም መሰረት ድማ ኣብ ሓደ ክባር ክለብ ቆፀራ ከም ዝሓዘ ፈሊጦም ንጽባሒቱ ተዓዲቖም ናብቲ ክለብ ኣምርሑ። ናብ ውሽጢ ድማ ብዝግባእ ድሕሪ ምእታዎም በብቦትኦም ሒዞም ንዚዮሎ ንምሓዝ ኣብ ዝፈተነሉ እዋን ንሱ ግን ስለ ዝተረድኦ ሃዲሙ ካብ ላዕሊ ብምንጣር ንደገ ወፂኡ ብሞቶ ክሃድም ፈተነ። ማርከስን ማይክን ድማ ነናይ ሓደ ሰብ መኪና ተቐቢሎም ንዕኡ ንምሓዝ ክከታተልዎ ጀመሩ። ድሕሪ ዝተወሰነ ድማ ማይክ ተኪሱ ነታ ሞቶ ድሕሪ ምህዳሙ ኣውዲቕዋ። ቀፂሎም ቴሌፎኑን ፖርቶፊሊዮን ሒዞም ናብ መኪና እትዮም ክኸዱ ክብሉ ብናይ ዚዮሎ ኣባላት ተኸቢቦም ክትኩሱሎም ንዕዘብ። ኣብ መንጎ ድማ ኣባላት ናይ ሪታ መፂኦም ናብቶም ናይ ዚዮሎ ኣባላት ክትኩሱ ከለዉ ዚዮሎ ነዚ ዕድል ብምርካብ መሊሱ ብሞቶ ክሃድም ጀመረ።
ማርከስን ማይክን ብክልተ ሰብ ዝሕዝ ሞቶ ገይሮም ደድሕሪኡ እንዳተኸታተሉ ብድሕሪኦም ድማ ኣባላት ናይ ዚዮሎ ብሞቶ ደድሕሪኦም ይስዕቡ። ኣብዚ ናይ ተጓየ ሰዓት ድማ ብዙሕ ተኹስታትን ክንደይ ውረድ ደይብን ንዕዘብ። ድሕሪ ነዊሕ ጉያ ድማ ዚዮሎ ሄሊኮፕተር መፅያ ኣስካል ኣውሪዳትሉ ናብኣ ክድይብ ከሎ ንበዓል ማርከስ ድማ ይትኩሰሎም ነበረ። ማይክ ድማ ካብቲ ባርዕ ነጢሩ ናብቲ ዚዮሎ ሒዝዎ ዝነበረ ኣስካላ ደየበ። ድሕሪዚ ኣብታ ሄሊኮፕተር ዝነበረ ኣርማንዶ ናብ ማይክ ክትኩስ ከሎ ንማይክ ክሪኦ ስለ ዘይከኣለ መጀመርያ ንዚዮሎ ተኩሱ ድሕሪ ምስጣፉ ንማይክ ኣልሳልፋኔሱ ኢሉ ድሕሪ ምስራብ ከተኩሰሉ ክብል ማርከስ ኣብ ርሑቕ ኮይኑ ናብኡ ስለ ዝተኮሰ ማይክ ድማ ካብኡ ነጢሩ ናብቲ ባሕሪ ኣተወ። ኣብ ዝቕፅል ነቲ ኣልሳ ኣልፋንሶም ዝብል ቃል ዝሰምዐ ማይክ ናብ ቤት ጽሕፈቶም ኣምርሒኡ ክምርምር ጀመረ። ንናይ ዚዮሎ ቴሌፎናት ዝደዋወሎ ይምርምር ኣብ ዝነበረሉን ዝተጻሕፉ መሰጃት ኣብ ዝተዓዘበሉን ድማ ኣብቲ ውሽጢ መሴጅ ነቲ ቃል ረኸቦ። ብዛዕባ እቲ ሰብ ከጻሩ ከሎ ቅድሚ ሕጂ ዝፈልጣ ዝነበረት ተኣሲራ ዝነበረትን ሕጂ ድማ ካብ ቤት ማእሰርቲ ዝሃደመትን ናይ ስብል ኣልትሬስ ተዋሃለት ጓል ከም ዝኾነ ክበጽሕ ከኣለ። ነዚ ነገር ከኣምኖ ከቢድዎ ካብቲ ቦታ ክኸይድ ከሎ ማርከስ እውን ደድሕሪኡ እንዳሰዓበ እንታይ ከም ዝኾነ ይሓቶ። እቲ ታሪክ እምበኣር ከምዚዩ ቅድሚ 24 ዓመት ማይክን እቶም ዝተቐተሉ ሰባት ምስ ሓደ ዓብ ድራግ ዘዘዋውር ዝነበረ ሰብ ብሕቡእ ይሰርሑ ነበሩ። ማይክ ድማ ናይቲ ሰብ ኣውቲስታ ኮይኑ ተቆፂሩ ይሰርሕ ብምባሩ ኣብ ስራሕ ድማ ምስ ጓል ጽቡቕ ገይሩ ክረዳዳእ ጀመረ። ካብ ምርድዳእ ሓሊፎም ድማ ኣብ ፍቕሪ ከም ዝወደቑን ምስኣ ጽኑዕ ፍቕሪ ሒዝዎ ከም ዝነበረ ድሕሪ ምግላጽ እታ ጓል ግን ርግምትን ተንኮለኛን ካብኡ ሓሊፉ ድማ ናይ ጥንቆላ ስራሕ ትሰርሕ ከም ዝነበረትን ንዕኡ እውን ብዙሕ ነገራት ከም ዝመሃረቶን ተዛረበ። ቀፂሉ ማይክ ድሕሪ ግዜ ሕማቕ ስራሕ ገዲፉ ንሳ ምስ ተኣሰረት ድማ ናብ ናይ ፖሊስ ስራሕ ከም ዝኣተወ ኣብርሃሉ። ስለዚ እቲ ነገር ሕጂ ክሓስቡ ከሎ ድማ ንሳ ድሕሪ ምእሳራ ድሕሪ 8 ወርሒ ወለደት። ድሕሪዚ እቲ ዝተወለደ ኣርማንዶ ድማ ብርግፅ ወደይ ክኸውን ኣለዎ ብምባል ነቲ ነገር ርግፀኛ ዝኾነሉ ድማ እቲ ኣርማንዶ ዝተዛረቡ ቃል ኣብቲ ግዜቲ ኣነ ንሳና ምሂዝናዮ ትርጉም ዘይብሉ ናይ ስፓኒሽ ቃል እዩ ድማ ብምባል ተረድኦ ፈተነ። ማርከስ ድማ እቲ ዝሰምዖ ነገር ምእማን ሰኣነ። ማይክ ድማ ንኣርማንዶ ተዓዘቦ ደፋርን ቆራፅን ህልኸኛን እዩ ልክዕ ከምቲ ዝተባላሸዎ ማይክ በሎ ምስ በሎ። ማርከስ ግን ነስኻ ዝተባላሽኻ ማይክ ኢኻ ብፍጹም ከም ዝኸውን ኣይክእልኒ ኣብ ዝበለሉ ሰዓት ማይክ ግን ነዚ ነገር ንምፍታሕ ንሳ ናብ ዘላቶ ቦታ ናብ ሜክሲኮ ክኸይድ ኣለኒ ብምባል ንማርከስ ሓቒፉ ተሰናቢትዎ ኸደ። ማይክ ናብ ሜክሲኮ ጉዕዞኡ ክጅምር ክብል ማርከስ ድማ ክትከይድ ካብ ወሰንካ ምሳኻ ክኸይድ ኣለኒ በዛ ኣረሜን ጠንቋሊት ክትመውታ ይፍቅድኒ ብምባል ተጸንበሮ። ኣብ ሜክሲኮ ምስ በጽሑ ኣብኡ ብዝፈልጥዎም ሰባት ተሓጊሶም ኣብ ሓደ ቦታ ኣትዮም ክዕጠቑ ከለዉ ሕጂ እውን ብማርከስ ተጸዊዖም ባዕሪታ ኣብ ሜክሲኮ መጺኦም ተሓወስዎም። በስ ድማ ኩሉ ነገሮም ኣጠናኺሮም ማይክ በቲ ካብ ዚዮሎ ዝረኽቦ ሜሴጅ ብምግባር ንባዕላይ ንኢዛቤል ክረኽባ ስለ ዝኸኣለ ንኽረኸቡ ቆፂርዋ። ንባዕሪታ ድማ ንኣርማንዶ ክቐትልዎ ከም ዘይብሎምን ባዕሉ ጥራሕ ክቐትሎ ከም ዝደሊ ይነግሮም። ማይክ ከም ዝሓሰቦ ድሕሪ ነዊሕ ዓመታት ምስ ኢዛቤል ተራኺቦም ዕጥቂ ከም ዘይብላውን ፈትሹ ድሕሪ ምርግጋት ነሳ ድማ ምስ ባዕሪታ ዝረኸበሉ ዝነበረ ካሜራ ዝሓዘ ሃብል በጢሳ በይኖም ክዕልሉ ነገረቶ። ማይክ ድማ ንምንታይ ብዛዕባ ወዱ ክሳብ ሕጂ ከምዘይነገረቶ ምስ ሓተታ ንሳ እውን እንተ ነጊረካ እንታይ ትፈጥሮ ነገር ነይርካ በለቶ። ኣብ ደገ ዝነበረ ማርከስ ድማ ከይሓሰቦ ብኣርማንዶ ተታሒዙ ናብ ውሽጢ ኣተወ። እቶም ዝተዓጠቑ ሰባት ድማ ንማርከስን ማይክን ከቢቦም ሽጉጥ ኣቕንዑሎም። ኣባላት ናይ ሪታ ድማ ናብቲ ቦታ በፂሖም ከቢድ ናይ ተኩስ ለውጢ ኣካየዱ። ድሕሪዚ ኢዛቤል ብቕልጡፍ ምስ ወዳ ብምዃን ብሄሊኮፕተር ክሃድሙ ክብሉ ማርከስ ነቲ ፓይሎት ተኩሱ ብምህራም ነታ ሄሊኮፕተር ከም ትወድቕ ይገብራ። መህደም ምስኣኑ ኣርማንዶ ናዲኡን ድማ ምስ በዓል ማይክ ተፋጢጦም ማይክ ምስ ገዛ ውሉዱ እናተባኣሰ ኢዛቤል ድማ ብዝረኸበቶ ሱፐር ቤትሮ ንማርከስ ክትወቅኦ ክትብል ብሓይሊ ሃሪሞ ሃለዋታ ከም ተጥፍእ ገበራ። ማይክ ድማ ምስ ወዱ ነዊሕ ድሕሪ ምብኣስ ሓኒቑ ቆትሎ ብዘይምድላዩ ፈኒዎ እሱ ኣቦኡ ከም ዝኾነ ይነግሮ። ኣርማንዶ ግን ነዚ ምእማን ሲኢኑ ንገዛ ኣቦኡ ክቕጥቅጦ ጀመረ። ኣብ መንጎ ግን ሃለዋታት ፊኣ ዝነበረት ኢዛቤል ተበራቢራ ናብኦም መፀት። ኣርማንዶ ድማ ነቲ ዝሰምዖ ነገር ሓቅነቱ ይሓታ።
ንሳ ድማ እቲ ነገር ሓቂ ከም ዝኾነ ኣረጋጊጻትሉ ንማይክ ክትኩሰሉ ክትብል ኣርማንዶ ኣብ መንጎ ብምእታው ንገዛእ ወለዳ ተኲሳ ኣውደቐቶ። በቲ ዝገበረቶ ነገር ሰንቢዳብ ዝነበረትሉ ድማ ሪታ ተኲሳ ናብቲ ኣብ ታሕቲ ዝነበረ ሓዊ ከም ትወድቕን ከም ትመውትን ገበረታ። በዓል ማይክ ድማ ንኣርማንዶ ሒዞም ካብቲ ዝፈርስ ዝነበረ ገዛ ክወፁ ክብሉ ማርከስ ንታሕቲ ጸዲፉ ይንጥልጠል። ማይክ ድማ ኢድ ማርከስ ሒዙ ከውፅኦ ኣብ ዝፅዕረሉ ዝነበረ ኣርማንዶ ሓጊዝዎ ንማርከስ ከድሕንዎ ክኣሉ ተተሓሒዞም ናብ ደገ ድሕሪ ምውፃእ ድማ ንኣርማንዶ ሓገዝ ክገብርሉ ጀመሩ። ማይክ ድማ ንወዱ ዋላ ቅድሚ ሕጂ ብዙሓት ገበናት እንተፈጸመ ሕጂ ግን ኣብ ጎኑ ጠጠው ከም ዝብል ቃል ኣተወሉ። ኣብ መወዳእታ ትዕዝብትና ድማ በዓል ማይክ መልእኽቶም ወዲኦም ካብ ሜክሲኮ ናብ ማያሚ ተመሊሶም ማይክ ንማርከስ ብዝገበረሉ ኩሉ ነገር ኣመስጊኑ ካብ ደር ሕጂ ድማ ጥሮታ ክወፅእ እንትደልዩ ክድግፎ ከም ዝኾነ ገለጸሉ። ማርከስ ግን ባድ ቦይስ ክሳብ ዘንቲ ዕለት ኢሉ መለሰሉ። ማርከስ ቀፂሉ ናብ እሱር ወዱ ምርሒኡ እንዳሓተቶን ንዝመጽእ ድማ ፍርዱ ዘቕልሎል ነገር ክመጽእ ከም ዝኾነ ነጊርዎ። ኣርማንዶ ድማ ኣብ ዝቕጽል ምስኦም ኣብ ስራሕ ክተሓባበር ከም ዝኾነ ምስ ገለጸሉ ትዕዝብትና ንውድእ። ፍትዋት ተኸታተልቲ መደብና ንሎም ዘቕርብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ነዛ ቪድዮ ላይክ ሼር ብምግባር ዘለኩም ሃናት ርኢቶ ይኹን ሓበሬታ ኣብ ኮመንት ሴክሽን ኣሙጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ኮኑ እንዳበልኩ ኣብ ቀጻሊ ብኻልእ መደብ ሳብ ንራኸብ ሰሰናዩ።